ብዝሒ ናይቶም ብኦቲዝም ዝተባህለ ሕማም ዝተጠቕዑ መንእሰያት ይውስኽ ከም ዘሎ ተሓቢሩ። ሃገረ ሩስያ ናይ ኑክሌር መጥቃዕቲ ከም ዘይትፍጽም ይግለጽ ከም ዘሎ ሓደ ጸብጻብ ኣረዲኡ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 9 ግንቦት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ሓቢርኩም ክትጸንሑ ዝዕድመኩም መሓር ብርሃሜ። ድሕሪ እዚ መሰጋገሪ ናብ ዝርዝር ዜና ክንሰግር ኢና። ሰናይ ምክትታል። ኣብ ዝሓለፉ 10 ዓመታት ኣብዚ ኣብ ዞባ ስቶክሆልም ክንክን ሕማም ኦቲዝም ዝግበረሎም ቆልዑን መንእሰያትን ቁጽሮም ብዕጽፊ ምውሳኹ ማእከል ለበዳን ኮማዊ ሕክምናን እቲ ዞባ ኣብ ዘውጽኦ ጸብጻብ ኣመልኪቱ ኣሎ። እዚ ሕማም ዘለዎም ኣወዳት ቆልዑ ቁጽሮም ብዝለዓለ ምውሳኹ እቲ ጸብጻብ ከም ዝረኣዮን፣ ተርእዮ ሕማም ኦቲዝም ብደረጃ ሃገር ኣብ ሽወደን ከምኡውን ኣብ መላእ ዓለም ይውስኽ ብምህላዉ ክትብል ሓንቲ ካብ ኣዳለውቲ እዚ ጸብጻብ ኣና ኦሆሲስ ገሊጻ ኣላ ክብል እቲ ብተተ ተዳልዩ ዝወጸ ሓበሬታ ኣረዲኡ ኣሎ። ኣብ ዞባ ስቶክሆልም እዚ ዝዓይነቱ ክንክን ዘድልዮም መንእሰያት ምብዝሖም ንዓቐን ባጀት ናይ ምምሕዳር ከተማ ስቶክሆልም ክትንክፎ ከም ዝኽእል ጸብጻባት የመልክቱ። ሃገር ሩስያ ኣብ ዩክረይን ኣብ እትገብሮ ዘላ ኲናት ኣጽዋር ኑክሌር ክትጥቀም ብዛዕባ ምዃና ዝኾነ ምልክታት የለን ክብል ኤጀንሲ ስለያ ኣሜሪካ ማለት ሲኣይኤ ገሊጹ። መሰረት ሓበሬታ እቲ ትካል፣ ሩስያ ኣብ ዩክረይን ኣብ ትገብሮ ዘላ ኲናት ኣጽዋር ኑክሌር ክትጥቀም ብዛዕባ ምዃና ዝኾነ ምልክታት ኣይረኸብናን ክብል ዋና ጸሓፊ እቲ ኤጀንሲ ቢል በርንስ ብቐዳም ኣብ ዝሃቦ ሓበሬታ ኣመልኪቱ ኣሎ። ሩስያ ንዩክረይን ድሕሪ ምውራራ ኣጋጢምዋ ዘሎ ብድሆታት ንምፍታሕ ኑክሌራዊ ኣጽዋር ክትጥቀም ትኽእል እያ ክብሉ ገለ ወገናት ስግኣቶም ክገልጹ ምጽንሖም ዝፍለጥ ኮይኑ፣ ሩስያ ንርእሰ ከተማ ዩክረይን ኬይቭ ኣብ ትሕቲ ቁጽጽር ብምእታው ተደጋጋሚ ፈተነ እኳ እንተገበረት፣ ከቢድ ክሳራ ወሪድዋ ኣብ ደቡባዊ ክፋል ዩክረይን ተሓጺራ ምህላዋ፣ ይኹን እምበር እቲ ወራር ሕጂ እውን ጸዓቱ ከየጉደለ ይቕጽል ምህላዉ ኖርወይ ቱደይ ጸብጺቡ ኣሎ። ኣብ ስልጣን መንግስቲ ሽወደን ዘሎ ማሕበራዊ ዴሞክራሲ ወይ ከዓ ሶሻል ዴሞክራሲ ጨንፈር ኣብ ትሮልሄታን ዞባ ዝኾነ ነቲ ናብ ወታደራዊ ኪዳን ሰሜን ኣትላንቲክ ኔቶ ሽወደን ንምጽንባር ዝብል ሓሳብ ዝግበር ዘሎ ፖለቲካዊ ክትዕ ኣይፋል ዝብል ውሳነ ከም ዝሃበሉ ተፈሊጡ። ድሕሪ ወራር ሩስያ ኣብ ልዕሊ ዩክረይንን ንሽወደን ዝመርሕ ዘሎ ሰልፊ ማሕበራዊ ዴሞክራስን ንኔቶ ምጽንባር ዝብል ጉዳይ ዳግመ ግምት ገይሩ ከልዕሎ ምጽንሑ ዝፍለጥ ኮይኑ፣ እቲ ሰልፊ ኣብ ወረዳታት ንዝርከቡ ክፋላቱ ብዛዕባ እዚ ውጥን ዘለዎም ርእይቶ ክህቡ ሕቶ ኣቕሪቡ ምንባሩ ጸብጻብ ሬድዮ ሽወደን ኣመልኪቱ ኣሎ። ዝሓለፈ ቅንያት ኣብ ሽወደን፣ ሃገረ ሽወደን ናብ ኔቶ ንምጽንባር ዝግበር ዘሎ ፖለቲካዊ ክትዓት ኣብ ዝቕጽለሉ ዘሎ እዋን፣ ኣብ ዕለት 15 ግንቦት 2022 እቲ ሰልፊ ንፖሊስኡ ዳግማይ ብምምርማር ሽወደን ናብ ኔቶ ትጸንበር ዘይትጸንበር ዝብል ፖለቲካዊ ውሳነ ክህብ ትጽቢት ከም ዝግበረሉ ጸብጻባት ኣመልኪቶም። ኣብ መንጎ ሓይልታት ትግራይን ሰራዊት ኤርትራን ምስ ኤርትራ ብዘዋስኑ ቦታታት ብኸቢድ ብረት ዝተሰነየ ውግእ ከም ዝነበረ ቢቢሲ ንምንጭታት እቲ ዞባ ብምጥቃስ ሓቢሩ። ኣብ መንጎ ሰራዊት ኤርትራን ሓይልታት ትግራይን ውግእ ከም ዝተኻየደን እቲ ናብ 8 ግንቦት ኣብ ዘውግሕ ለይቲ ኣብ ከባብታት ባድመን ራማን ብደብዳብ ከቢድ ብረት ዝተወልዐ ውግእ ንኣስታት 6 ሰዓታት ቀጺሉ ደው ከም ዝበለ ምንጭታት ሓቢሮም ኣለዉ። ብኽልቲኦም ወገን ብዝሒ ዘለዎ ሰራዊት ኣብ ተጠንቀቕ ከም ዝርከብ ዝሓበሩ እቶም ምንጭታት፣ ኣብዚ ዝሓለፈ ኣዋርሕ ሓሓሊፉ ንኡስ ግጭታት ክካየድ ምጽንሑ ቢቢሲ ኣመልኪቱ ኣሎ። እዚ ብሰንበት ዝተኻየደ ናይ ከቢድ ብረት ውግእ ናብ ምሉእ ኲናት ኤርትራን ሓይልታት ትግራይን ከይዓርግ ዘስግእ ምዃኑ እቶም ምንጭታት ናይ ኣገልግሎት ዜና ቢቢሲ ብተወሳኺ ኣተሓሳሲቦም። ብዛዕባ እዚ ዝተኻየደ ውግእ ብወገን መንግስቲ ኤርትራን ይኹን ሓይልታት ትግራይ ዛጊት ዝተዋህበ ወግዓዊ መግለጺ ከም ዘየለን፣ ሚሊሻታት ኣምሓራ ካብ ምዕራብ ትግራይ ክወጹን ነቲ ከባቢታት ሰራዊት ኢትዮጵያ ጥራይ ክቆጻጸሮን ምዃኑ ኣብ ዝንገረሉ ዘሎ እዋን፣ ብወገን ሑመራ እውን ሓድሽ ውግእ ከይውላዕ ተሰጊኡ ምህላዉ ጸብጻባት ኣመልኪቶም። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ኣብ ሃገረ ቻይና ብሰንኪ ኮቪድ-19 ንግዳዊ ርእሰ ከተማ ቻይና ምዃና ዝንገረላ ከተማ ሻንጋይ ኣብ ምዕጻው ብምህላዋ፣ ኣብ ሽወደን ዝህሉ ቀረብ መድሃኒት ብኣሉታ ክጽሎ ከም ዝኽእል ይግለጽ ከም ዘሎን ተሓቢሩ ኣሎ። ብመሰረት ኤጀንሲ ምፍራይ ሕክምና ከምኡውን ማሕበረ ቢዝነስ ኩባንያታት መድሃኒት ሽወደን፣ ናይ መፍረ ፍቓዶም ዝሓለፎም መድሃኒታት ከም እኒ ፓራሲታሞል ዝበሉ ጸረ ተሃዋስያን ከምኡውን ጸረ ቃንዛ ኣብ ቻይናን ህንድን ከም ዝፈርዩ ጸብጻብ ሬድዮ ሽወደን ኣመልኪቱ ኣሎ። ብሰንኪ ዝተራእየ ናይ ኮሮና ምርመራታት ንምግባር ዕጽዋ ኣብ ከተማ ሻንጋይ ኣብ ሽወደን ንዝረኣይ ናይ መድሃኒት ሕጽረታት ቀንዲ ረቋሒ ከም ዝኸውን ተገሊጹ። ኣብ ኢትዮጵያ ኣብ መንጎ ሃይማኖታት ምስልምናን ክርስትናን ዝተላዕለ ግጭት ከም ዘጓሃዮ ባይቶ ሰብኣዊ መሰላት ውድብ ሕቡራት ሃገራት ገሊጹ። ኮሚሽነር ሰብኣዊ መሰላት ሚሸል ባሽለት ብቐዳም 7 ግንቦት ኣብ ዝሃበቶ ቃል፣ እዚ ናብ መላእ እታ ሃገር እንዳስፋሕፈሐ ዝኸይድ ዘሎ ሃይማኖታዊ ዝመንቀሊኡ ግጭት ኣተሓሳሳቢ ምዃኑ ብምግላጽ፣ ማእከላይ መንግስቲ እታ ሃገር ቅጽበታዊ መፍትሒ ክገብረሉ ጸዊዓ። ብሰንኪ እቲ ዝሓለፈ ኣብ ጎንደር ዝጀመረ ሃይማኖት ዝመንቀሊኡ ግጭት፣ ዛጊት ህይወት 30 ሰባት ክወስድ እንከሎ፣ ብውሕዱ 100 ሰባት ከኣ ብኸቢድን ፈኲስን ቆሲሎም ምህላዎም ተገሊጹ ኣሎ። ሚሸል ባሽለት ኣብ መግለጺኣ፣ ብዕለት 26 ሚያዝያ ብዝጀመረ ግጭት ክልተ መሳጊድ ክቃጸሉ እንከለዉ፣ ክልተ ከኣ ከፊላዊ ዕንወት ከም ዝወረዶም፣ ከም ግብረ መልሲ ናይዚ ሓሙሽተ ቤተ ክርስትያናት ክቃጸሉ እንከለዉ፣ ክልተ ሰባት ብሓዊ ከም ዝተቐተሉ ዝሕብር ጸብጻብ ከም ዝበጽሓ እታ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ኣመልኪታ። ሓይልታት ጸጥታ 578 ሰባት ኣብ ትሕቲ ቀይዲ ኣእትዮም እኳ እንተለዉ፣ መንግስቲ እታ ሃገር ጽጹይ ምክትታልን መጽናዕትን ብምክያድ ገበነኛታት ናብ ፍርዲ ከቕርብ እታ ኮሚሽነር ጻውዒታ ከም ዘቕረበት ክፍለጥ ተኻኢሉ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝተዳለወ ናይ ዜና መሰናድኦ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ረቡዕ ብተመሳሳሊ ስሩዕ ናይ ዜና መሰናድኦ ስጋብ ንራኸብ፣ በዚ ክፍለየኩም እየ። ሰላም፣ ደሓን ኣምስዩ። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።